ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ካብቲ ኣገዳሲ ዝኾነ ኣብ ህይወትና ክንፈልጦን ክንመሃሮን ዝግብኣና ጉዳይ ናይ ሰላት ኣብኡ ኢና ንርኢ ዘለና። ኣብ ናይ ፍቅሂ ኣስተምህሮና ካብ ንጅምረሉ ሕጂ ነዊሕ ግዜ ኮይኑ፣ ኣብዋብ ልሚያህ ናይ ጠሃራ ኩሉ ምስ ወዳእና፣ ኣብ ውሽጢ ሰላትና ዝርከብ ድማኒ ዋጅባት፣ ከምኡ ድማኒ ኣርካን፣ ከምኡ ድማኒ ሽሩጥ ከም ዘሎ ኣብ ዝሓለፈ ርኢና ኔርና። እቲ ዋጅባት፣ እቲ ሩኩን፣ እንታይ እቲ ፍልልዩ፣ እቲ ሸርጢ ናይ ሰላት ክበሃል ከሎ፣ ብምሉኡ እቲ ትንታኔ ኣብ ዝሓለፈ ርኢና ኔርና ማለት እዩ። ሎሚ እውን ካብቲ ኣገዳሲ ዝኾነ እዛ ሰላትና ምልእቲ ክትኮነልና፣ ጉድለት ዘይብላ ናብ ረቢ ስብሓን ወተዓላ ንክትበጽሓልና፣ ሓደ ካብቲ ክንጥንቀቐሉ ዘለና መክሩሃት ዝኾነ ኣሎ፣ ጽሉእ ዝኾነ ነገራት ኣብ ሰላት ክትፍጽሞ። እዚ መክሩሃት እዚ እንተ ደኣ በዚሑ እውን ንሰላትካ ከበላሽወልካ ይኽእል እዩ፣ ወይ እውን ኣጅሪ ናይ ሰላትካ የጉድለልካ ማለት እዩ። ስለዚ፣ ካብቲ ዑለማ ዝዝክርዎ ገለገለ ንምዝካር፣ ما يكره في الصلاة፣ ኣብ ውሽጢ ሰላት እንከለኻ፣ ሰላት ምስ ጀመርካ ካብቲ ዝጽላእ ሓደ፣ الاقتصار على الفاتحة في الركعتين الأوليين። እንተ ደኣ እታ ሰላት ትሰግዳ ዘለኻ በዓልቲ ኣርባዕተ ረክዓ ኮይና፣ ኣብተን ቀዳሞት ክልተ ረክዓ ሱረት ልፋቲሓ ጥራሕ ክትቀርእ፣ እዚ መክሩህ እዩ። እንታይ ደኣ ምስታ ሱረት ልፋቲሓ ሓንቲ ሱራ ወላ ሕጽር ዝበለት ትኹን ክትውስኸላ ኣለካ ማለት እዩ። ኢዘን እተን ክልተ ረክዓ ቀዳሞት ዘለዋ ኣብኣተን ኣነቢ ዓለይሂ ሰላቱ ወሰላም ምስታ ሱረት ልፋቲሓ ምስ ኣያ ናይ ቁርኣን ይውስኹላ ስለ ዝነበሩ፣ ኣያ ቁርኣን ወላ ዝወሓደት፣ ዑለማ እንታይ ይብሉ፣ ወላ ክንዲ ሱረት ልከውሰር ትኸውን፣ إنا أعطيناك الكوثر ትብል ደላ፣ እዚኣ ክንድኣ ወላ ትኸውን ክትቀርእ ኣለካ ማለት እዩ። قصار السور፣ ኣልሙዓውዘቴን፣ قل هو الله أحد፣ ሱረት ልካፊሩን ብዝወሓደ ትውስኸላ ማለት እዩ። እዘን ኣልፋቲሓ ጥራሕ ክትቀርእ የብልካ፣ እንታይ ደኣኒ ክትውስኸላ ከለኻ ኣብ ሰላት እሱ እዩ እቲ ዝበለጸ ማለት እዩ። ከምኡ እውን يكره تكرار سورة الفاتحة። እታ ሱረት ልፋቲሓ ሓንቲ ግዜ ኢኻ ትቐርኣ። ሱረት ልፋቲሓ ቀሪእካ ኣብ ሓንቲ ረክዓ መሊስካ፣ ርኩዕ ከይገበርካ ከለኻ ሱረት ልፋቲሓ መሊስካ ክትቀርኣ እዚ መክሩህ እዩ። ኢላ ምናልባሽ፣ ጽቡቅ ገይረ ድየ ቀሪኤያ፣ ኣብ መንጎ ድየ ቋሪጸያ ኢልካ ተተጠራጢርካ ብኸምኡ ተዘይኮይኑ ክትደግማ፣ ሱረት ልፋቲሓ ብሓንቲ ረክዓ ክልተ ግዜ ክትቀርኣ ካብቲ መክሩህ ዝኾነ እዩ። ሊኣኑ ነቢ ዓለይሂ ሰላቱ ወሰላም፣ ከምዚ ዓይነት እዚ ስለ ዘይገበሩ፣ ኩላ ግዜ እቲ ሙኻለፋ፣ ረሱል ዘይገበርዎ፣ ሰሓባ ዘይገበርዎ ክትገብር ከለኻ እዚ ተጸልአ እዩ ማለት እዩ። ከምኡ እውን ኣብ ግዜ ሰላት ኣላሁ ኣክበር ኢልካ ተክቢረት ልእሕራም ምስ ገበርካ ንየማን ወይ ንጸጋም ክትጥምት የብልካን። ናብታ ስጁድ ትገብረላ ናብኣ ጥራሕ ክትጥምት ኣለካ ማለት እዩ። ኢላ ሓጃ ተልዩካ ወይ ቆልዓ ድዩ ኣሻቒሉካ ወይ ዝኾነ ነገር ረኺብካ ወይ እውን ብርቱዕ ጉንፋዕ ነይሩካ ፊጥ ክትብል ኢልካ ቁሩብ ንጸጋም ጎንኻ እንተ ደኣ ኮይንካ፣ ንኸምዚ ዓይነት ተዘይኮይኑ ካብታ ቂብላ ዘለኻያ ርእስኻ እውን ንየማን ንጸጋም ከተንቀሳቐስ የብልካን፣ ወይ እውን ብምሉእ ነፍስኻ እውን ካብ ቂብላ ገጽካ ናብ ካሊእ ክትዘውር የብልካን ማለት እዩ። ولذلك النبي عليه الصلاة والسلام እዚ ኣብ መንጎ ሰላት የማን ጸጋም ምርኣይ ስኒ ይብሉ፣ هو اختلاس يختلسه الشيطان من صلاة العبد። እዚ ካብቲ ናይ ሸይጣን ምስራቕ እዩ። ሸይጣን ነታ ሰላትካ ከጉድለልካ ክሰርቀልካ ምስ ደልየ ንየማን ንጸጋም ከም ትጥምት ይገብረካ ማለት እዩ። ኢዘን ኣብ ውሽጢ ሰላት እንከለኻ ቅጥ ኢልካ ናብታ ቂብላ ምስ ገበርካ ኣብታ ስጁድ ትገብረላ ናብኣ ጥራሕ ክትጥምት ኣለካ ማለት እዩ። ከምኡ እውን ካብቲ ጽሉእ ዝኾነ ኣብ ሰላት ሰጋዳይ ክገብሮ ዘይብሉ ተቕሚድ ኣልዓይነይን፣ ዓይንኻ ተዓሚትካ ክትሰግድ የብልካን። እዚ መጁስ ወይ ድማ ኣይሁዳውያን ኣብቲ ዒባዳ ናታቶም ስለ ዝገብርዎ ንዕኦም እውን ክትመስል የብልካን ማለት እዩ። እንታይ ደኣኒ ኣብታ ስጁድ ትገብረላ ናብኣ እንዳጠመትካ ስጁድ፣ ዓይንኻ ዓሚትካ ደይ ምስጋድ ማለት እዩ። ከምኡ እውን ኣብ ግዜ ስጁድ ኣብ ትገብረሉ እዚ ብርኪ ኢድካ ኣብ መሬት ከተንጽፎ የብልካን። افتراش الذراعين في السجود. ولذلك النبي عليه الصلاة والسلام ክሰግዱ እንከለዉ እዘን ጉንቦ ኢድካ ጥራሕ ኣብቲ መሬት የንብርወን ነይሮም። እዚ ማለት ቅልጽሞም ድማ ካብ ኣካላቶም ድማ ፍንትት የብልዎ ነይሮም፣ ብፍላይ ንበይንኻ እንተ ደኣ ትሰግድ ኣለኻ ማለት እዩ። ስለዚ እዚ ብርኪ ኢድካ ኣብ መሬት ከተንጽፎ የብልካ፣ እንታይ ከብዲ ኢድካ ጥራሕ እዩ ኣብ መሬት ክትንክፍ ደለዎ ማለት እዩ። ولذلك النبي عليه الصلاة والسلام እንታይ ኢሎም? اعتدلوا في السجود ኢሎም። ኣብ ስጁድ ክትገብር እንከለኻ በተን ሸውዓተ ክፍሊ ኣካላትካ ኣብ መሬት ዝትንክፋ በአን ትኽክል ጌርካ ስጁድ ክትገብር ኣለካ። ولا يبسط أحدكم ذراعيه انبساط الكلب ኢሎም። ከምዚ ከልቢ ኮፍ ክብል እንከሎ ኩሉ ኣእዳዉ ኣብ መሬት እዩ ዘንጽፎ፣ ከምኡ ዓይነት ኣይትግበሩ ኢኹም ኢሎም። ብርኪ ኢድካ ሓፍ እዩ ክብል ደለዎ፣ ኣብ መሬት ከተንጽፎ የብልካን። إذن فينبغي للمصلي أن يجافي بين الذراعين፣ እተን ኣእዳውካ ፍንትት ከተብሎ እዩ ደለካ ማለት እዩ። ኣብ መሬት በጥ ክብል የብሉን ማለት እዩ። ካሊእ ካብቲ ጽሉእ ዝኾነ ኣብ ውሽጢ ሰላት كثرة العبث في الصلاة፣ ዘየድልየካ ነገር ወይ ሓንሳብ ክዳንካ ተዕርግ ወይ ሓንሳብ ሰዓትካ ትሕዝ ወይ ኢድካ ኣብ ገለ ተእቱ፣ እዚ ካብቲ መክሩህ ዝኾነ እዩ። እኳ ደኣ እንተ ደኣ ዝያዳ በዚሑ እውን ሰላትካ ትባላሸው እያ። ኢዘን ዘየድሊ ነገራት ንኹሹዕ ዝጻረር ዝኾነ፣ ንጠማእኒና ዝጻረር ዝኾነ፣ ኢድካ ይኹን ከምኡ እውን እግርኻ ይኹን ምንቅስቓስ ክህሉ የብሉን። ኣብ ሰላት ኣላሁ ኣክበር ምስ በልካ ናብታ ስጁድ ትገብረላ ናብኣ ጥራሕ እንዳጠመትካ ብኹሹዕ ጌርካ ቁርኣን ክትቀርእን ርኩዕ ክትገብር ከለኻ ተስቢሕ ክትገብርን እዚ እቲ ክኸውን ዘለዎ ማለት እዩ። ካብቲ መክሩሃት ዝዝክርዎ ዑለማእ ድማኒ ኢድካ ኣብ መዓንጣኻ ምሓዝ ማለት እዩ። ብዙሕ ሰብ እኳ ኣየዘውትሮን ኣይረኣይን እዩ። ላኪን ነቢ ዓለይሂ ሰላቱ ወሰላም ከምኡ ዝገብሩ ምስ ረኣዩ نهي أن يصلي الرجل مختصرا፣ ከምኡ ክልተ ኢድካ ኣብ መዓንጣኻ ክትሕዞ እዚ ካብቲ መክሩህ ዝኾነ እዩ ማለት እዩ። ከምኡ እውን السدل وتغطية الفم في الصلاة፣ ኣፍካ ሸፊንካ ብነጸላ ድዩ ወይ ገለ ኣፍካ ክትሽፍን የብልካን ማለት እዩ። እንታይ ደኣኒ ክትቀርእ እንከለኻ እቲ ሕሩፍን ብግቡኡ ምእንቲ ከተውጽኦ ኣፍካ ክትሽፍን የብልካን። ምኽንያቱ ነቢ ዓለይሂ ሰላቱ ወሰላም ኣብ ሓዲስ ኣለና፣ نهى رسول الله صلى الله عليه وسلم عن السدل في الصلاة وأن يغطي الرجل فاه። ኣሰድል ክልተ ዓይነት ተፍሲር ኣለዋ ማለት እዩ። ነጸላ እንተ ደኣ ኣለካ ኮይኑ እቲ ነጸላኻ ናብ መንኮብካ ክተደይቦ ኣለካ ማለት እዩ። ኣብኡ ከለኻ ንመሬት ክኸይድ የብሉን ማለት እዩ። ከምኡ ድማ ኣፍካ ድማ ብኡ ብቲ ነጸላኻ ጌርካ ድማ ክትሽፈን የብልካን። እዚ ካብቲ መክሩህ ዝኾነ ነቢ ዓለይሂ ሰላቱ ወሰላም ዝኸልከልዎ እዩ። ካብቲ ኣጸቢቑ ድጽላእ ኣብ ውሽጢ ሰላት ብፍላይ ጀማዓ ኮይንካ እንዳሰገድካ እንከለኻ مسابقة الإمام፣ ንኢማም ክትቀዳደሞ፣ ጌና ስጁድ ከይገበረ ከሎ ንስኻ ስጁድ ክትገብር፣ ጌና ቅያም ከይትስእ እንከሎ ንስኻ ቀዲምካዮ ክትስእ፣ እዚ ካብቲ ጽሉእ ዝኾነ መክሩህ እዩ። ምስ ኢማም ማዕረ ማዕሪኡ ክትከይድ የብልካን። እንታይ ንኣይ ደድሕሪኡ ኢኻ ትኸይድ ማለት እዩ። ስጁድ ምስ ገበረ ስጁድ ትገብር፣ ርኩዕ ምስ ገበረ ርኩዕ ትገብር። ካብኡ ድማ ጸቢቕካ ድማ ክትድንጉ የብልካን። ከምኡ እውን ክትቅድሞ የብልካን። እተን ሰለስተ ይኽልከላ ኣለዋ፣ እታ ሓንቲ እያ ትፍቀድ ማለት እዩ። ክትድንጉ የብልካን፣ ከምኡ ድማ ክትቅድሞ የብልካን፣ ማዕረ ማዕሪኡ እውን ክትከይድ የብልካን። እንታይ ደኣኒ ተኸቲልካዮ ኢኻ ክትከይድ ደለካ። لذلك النبي عليه الصلاة والسلام ነዚ ጉዳይ እዚ ንኢማም ምቅድዳም ምስ ኢማም፣ ኢማም እንዳስገደካ ንዑ ቀዲምካዮ ርኩዕ ወይ ስጁድ ክትገብር ኣጠንቂቖም ነቢ ዓለይሂ ሰላቱ ወሰላም ኣብ ሓዲስ ሰሒሕ፣ أما يخشى أحدكم إذا رفع رأسه قبل الإمام أن يجعل الله رأسه رأس حمار أو يجعل صورته صورة حمار። ረበል ዓለሚን መልክዑ መልክዕ ወይ ቅርጹ ናብ ኣድጊ ከይቅይሮ ሓደ ሰብ ካባኻትኩም ኣይፈርሕን ድዩ? ንኢማም ዝኣክል፣ ያዕኒ ንኢማም ቀዲምካዮ ርኩዕ ክትገብር ወይ ቀዲምካዮ ስጁድ ክትገብር፣ እዚ መጠንቀቕታ ነቢ ዓለይሂ ሰላቱ ወሰላም ዝሃብዎ እዩ ማለት እዩ። እዘን ንኢማም ክትቀዳደም የብልካን። ኣብ ሰላት እንተ ደኣ ኣቲኻ፣ ካብቲ ጽሉእ ዝኾነ ጉዳይ ድማ ሓደ ተሽቢከል ኣሳብዕ፣ ኣጻብዕትኻ ነንሕድሕዱ ሓሊኽካ ኣብ ውሽጢ ሰላት ክትብሎ፣ ያዕኒ ተሽቢከል ኣሳብዕ፣ እዚ ካብቲ ጽሉእ ዝኾነ እዩ። እኳ ደኣ እንታይ ይብሉ? ቅድሚ ሰላት፣ ቅድሚ ፈርዲ ደሎ ኣብ መስጊድ እንተ ደኣ ኣቲኻ፣ ኣጻብዕትኻ እውን ከተመሓላልፎ የብልካን። ያዕኒ ኢድካ ኣብ ብርክኻ ድዩ ዝኾነ እምበር፣ እቲ ኣጻብዕቲ ከምዚ ጌርካ ምትሕልላፍ ቅድሚ ሰላት ካብቲ መክሩህ ዝኾነ እዩ ማለት እዩ። ሕክማ ናቱ ኣላሁ ኣዕለም፣ ላኪን ጽሉእ ዝኾነ እዩ። ተሽቢክ ኣልኣሳብዕ ኣለና ኣታር ነዚ ዝኽልክል ማለት እዩ። ከምኡ እውን ካብቲ መክሩሃት ኣብ ሰላት ጽሉእ ዝኾነ ነገር ክንጥንቀቐሉ ዘለና፣ ክንገብሮ ዘይብልና፣ ከፍ ሻዕሪ ወሰውብ። ሓደ ሰብ ናብ ሰላት ክኣቱ ከሎ ከምዚ ናብ ስራሕ ዝኣቱ ደሎ ኢዱ ድስብስቦ፣ ከምኡ ክትስብስብ የብልካን ማለት እዩ። ሊኣኑ ኣነቢ ዓለይሂ ሰላቱ ወሰላም እንታይ ኢሎም? أمر النبي صلى الله عليه وسلم أن يسجد على سبعة أعظم። ኣነቢ ዓለይሂ ሰላቱ ወሰላም ብሸውዓተ ካብ ክፍሊ ኣካላቶም ስጁድ ክገብሩ ተኣዚዞም። ግንባር ምስ ኣፍንጫ ብሓንሳብ ማለት እዩ፣ ኣብ መሬት ስጁድ ትገብር። ከምኡ ድማ ክልተ ጉንቦ ኢድካ፣ ከምኡ እውን ክልተ ኣብራኽካ፣ ከምኡ እውን እተን ክልተ ኣጻብዕ፣ ናይ ኣጻብዕቲ እግርኻ፣ እዚኣተን ኣብ መሬት ክትንክፋ ኣለወን። ولا يكف ثوبه ولا شعره። ከምኡ ድማ ኢድካ ክትሰብሲብካ ክትሰግድ የብልካን። ኢድካ ሰብሲብካ ምስጋድ እዚ ካብቲ መክሩህ ዝኾነ እዩ። ከምኡ እውን ምናልባሽ ነዊሕ ጸጉሪ እውን እንተ ደኣ ኣለዎ ኮይኑ ክኣስሮ የብሉን። ኣኑ ኩሉ ክፍሊ ኣካላትካ ስጁድ ክገብር እንከሎ ንሱ እቲ ዝድለይ ማለት እዩ። ኢዘን ሓደ ካብቲ መክሩህ ዝኾነ ኢድካ ሰብሲብካ ምስጋድ ጽሉእ እዩ ማለት እዩ። ምናልባሽ እቲ ክዳን ከምኡ ዓይነት ኢሉ ዝተሰርሐ እንተ ደኣ ኮይኑ ጸገም የብሉ። ላኪን ኮነ ኢልካ ከምዚ ናብ ስራሕ ድኣቱ ደሎ ሰብ ኢዱ ሰብሲቡ ከምኡ ዓይነት ሰብሲብካ ናብ ሰላት ክትኣቱ፣ እዚ ካብቲ መክሩህ ዝኾነ እዩ ማለት እዩ። ከምኡ እውን ካብቲ ዘይፍተው ናብ ሰላት ንክትኣቱ እንከለኻ الصلاة بحضرة الطعام أو يدافع الأخبثين። ምግቢ ክትበልዕ እንዳደለኻ እንከለኻ፣ ጠሚኻ እንከለኻ ናብ ሰላት ኣይትእቶ ኢኻ። ወይ እውን ሽንቲ ደገ ክትከይድ ደሊኻ ነይርካ፣ ውዱእ ከየፍርስ ኢልካ ተሸጊርካ እንከለኻ ክትሰግድ የብልካን። እንታይ ደኣኒ ኣብ ሰላት ክትኣቱ እንከለኻ ኩሉ ነገር ደሻቕለካ ዝኾነ፣ ንኹሹዕ ዘጉድለልካ ዝኾነ ካብኡ ክትርሕቕ እዩ ዘለካ። ኢዘን الصلاة بحضرة الطعام መክሩህ እዩ። ጠሚኻ ኣለኻ፣ ዝብላዕ እውን ተቐሪቡ ኣሎ፣ ቅድም ብላዕ ኢኻ። ወቕቲ ናይ ሰላት ግዜ ኣለካ፣ በሊዕካ፣ ሰቲኻ፣ እጥሚእናን ጌርካ ናብ ሰላት ክትኣትው ኣለካ። ምኽንያቱ እቲ ቀንዲ ኣብ ሰላት እቲ ዝድለይ እንታይ እዩ እንተ ደኣ ተባሂሉ፣ ኹሹዕ እዩ ዘድለይ። ولهذا النبي عليه الصلاة والسلام ኣብ ሓዲስ الذي أخرجه مسلم እንታይ ኢሎም? لا صلاة بحضرة الطعام ولا هو يدافعه الأخبثان ኢሎም። ያዕኒ ምግቢ ተዳልዩ እንከሎ ክትበልዕ እሞ ድማኒ ጠሚኻ እንከለኻ ምስጋድ ሰላት የለን ኢሎም። ያዕኒ እታ ኣጅርኻ ምሉእ ኣይትኾነልካን እያ። ቅድም እቲ ጉዳይካ ፈጽም ኢኻ ማለት እዩ። ድብላዕ ደሊኻ ኣለኻ፣ ብላዕ ኢኻ። ድስተይ ደሊኻ ኣለኻ፣ ስተ ኢኻ። ወይ እውን ሽንቲ ደገ ደሊኻ ኣለኻ፣ ኩሉ ወዲእካ፣ ተጣሂርካ፣ ህድእ ኢልካ ናብ ሰላት ክትኣትው ኣለካ። ምኽንያቱ እዛ ሰላት እዚኣ ዓባይ ነገር እያ። ምስ ረቢ ትራኸበሉ፣ ዱዓ ትገብረሉ፣ ኣንብያ ምስ ረቢ ዝራኸቡሉ፣ ነቢ ዓለይሂ ሰላቱ ወሰላም ምስ ረቢ ዝራኸቡሉ፣ ኩሉ ኩነታትና እዛ ሰላት እዚኣ ካብቲ ዓበይቲ ኒዕማታት ረቢ ዝሃበና ሰላት እዩ። ሰላት ክትኣቱ እንከለኻ ክንዲ ምንታይ ርግኣትን ጠማእኒናን ትረክብ። ከም ሰላት የለን። ኢዘን እንተ ደኣ ሰላት ክትኣቱ እንተ ደኣ ኮይንካ ኩሉ ነገር ደሻቕለካ ክትገድፎ እዩ ዘለካ ማለት እዩ። እንተ ደኣ ሳኢም ኮይንካ እውን፣ ጸዋማይ እንተ ደኣ ኮይንካ፣ እንተ ደኣ ኣጸቢቕካ ጥሜት ኣለካ ኮይኑ፣ መጀመርያ ዝተኸኣለካ ማለት ነቲ ጥሜትካ ከዕግበካ ዝኽእል ብላዕ ኢኻ። ብድሕሪኡ ድማ ናብ ሰላትካ ትኣቱ። ከምኡ እውን ምስዚ ድተሓዝ ማለት እዩ፣ ዝኾነ ይኹን ትጽበዮ ነገር ወይ ደሻቕለካ ነገር እንተ ደኣ ኣሎ ኮይኑ፣ ንዕኡ ኣጻፍፎ ኢኻ። ማዳም ብፍላይ ወቕቲ ናይ ሰላት እንተ ደኣ ኣሎ ኮይኑ፣ እቲ ዘሻቕለካ ዘሎ ንዕኡ ኣልጊስካ ናብ ሰላትካ እትዎ ኢኻ። ምኽንያቱ ሰላት ክትኣቱ ከለኻ ብኹሹዕ፣ ከምኡ ድማ ጠማእኒና ጌርካ ንኽትሰግድ ማለት እዩ። ሓደ ካብቲ ጽሉእ ዝኾነ ኣብ ውሽጢ ሰላት እውን ረፍዑል በሰሪ ኢለ ሰማእ፣ ዓይንኻ ወይ ድማ ክሳድካ ንሰማይ ገጽካ ኣንቃዕሪርካ ክትሰግድ ድማ መክሩህ እዩ። ከምቲ ዝበልናዮ፣ ኩላ ግዜ ሰጋዳይ ኣላሁ ኣክበር ኢሉ ተክቢረቱል ኢሕራም ምስ ገበረ፣ ኣብታ ስጁድ ድገብረላ ናብኣ ጥራሕ እዩ ድጥምት። ወሊዛሊክ እዚ ከምዚ ኢልካ ኣንቃዕሪርካ ወይ ንሰማይ እንዳጠመትካ ምስጋድ፣ ኣነቢ ዓለይሂ ሰላቱ ወሰላም ከልኪሎም፣ ለየንተህየነ ኣቅዋሙን የርፈዑነ ኣብሳረሁም ኢለ ሰማኢ ፊ ሰላት ኣው ለቱኽጠፈነ ኣብሳሩሁም ኢሎም። እዚ ዓብዪ መጠንቀቕታ እዩ። እዚ ንሰማይ ዓይንኻ እንዳረኣኻ ወይ ድማ ኣንቃዕሪርካ ምስጋድ፣ ካብዚ እንተ ደኣ ደይተቆጢቦም፣ ረብል ዓለሚን ዓይኖም ከይስሕቦም የጠንቅቕ ኣለኹ ይብሉ ነቢ ዓለይሂ ሰላቱ ወሰላም። እዚ ይብሉ፣ የውመል ቅያማ መቕጻዕቲ ኣለዎ ማለት እዩ። ኢዘን ወዲ ሰብ ክጥንቀቐሉ ዘለዎ ጉዳይ፣ እዚ ዓይነት እዚ መክሩሃት ኣሎ፣ ካብዚ ጥንቃቐ የድሊ ማለት እዩ። ወሊዛሊክ ያ እኽዋን፣ እዚ ኩሉ እዚ ሕጂ ክንሪኦ ዝጸናሕና እዚ መክሩሃት እዚ፣ ንልዕሊ 12 ዝኸውን ጠቒስናዮ ዘለና፣ እዚ እንታይ እዩ ዘረድኣካ? እታ ሰላት እቲ ክትኣትዋ እንከለኻ፣ ሙሉእ ቀልብኻ፣ ኩሉ ነገር ደሻቕለካ ንድሕሪት ገዲፍካ ክትኣቱ እዩ ደለካ ናብ ሰላት። ሰላት ዓቢ ቆላሕታ፣ ዓቢ ተገዳስነት እዩ ክንገብረላ ዘለና። ወሊዛሊክ ቅድሚ ሰላት ጥራሕ እዚ ኩሉ ኣብዋብ፣ እዚ ኩሉ ቅድሚ ሕጂ ዝረኣናዮ፣ ናብ ምንታይ ንኽንበጽሕ ኢና፣ ናበይ ንኽንኣቱ ኢና? ናብዛ ሰላት እዚኣ። እቲ ናይ ጠሃራ ድበልናዮ፣ ሽንቲ ቤት ክትኣቱ ከለኻ እንታይ ዓይነት ኣዳብ ከተማልእ ኣለካ፣ ከምኡ እውን እቲ ማይ ውዱእ ትገብረሉ ከመይ ክኸውን ኣለዎ። እዚ ኩሉ እዚ ንሪኦ ዝነበርና ናበይ ንኽንበጽሕ እዩ? ናብዛ ሰላት እዚኣ። እምበኣሪ ናብ ሰላት እንተ ደኣ ትኣትዋ ኣለኻ ኮይንካ፣ ኩሉ ነገር ንሰላት ከሻቕለካ ዝኽእል፣ ወይ እቲ መክሩህ እዩ ተባሂሉ ዘሎ፣ ወይ እቲ ጽሉእ እዩ ተባሂሉ ዘሎ፣ ንዕኡ ገዲፍካ፣ ወዲእካ ናብ ሰላትካ ክትኣትዋ ኣለካ። ሰላትካ ምልእትን ኣጅሪ ዘለዋን ንኽትኮነልካ ማለት እዩ። እምበኣሪ እዚ እቲ ኣብ ሰላትና ክንኣቱ እንከለና ጥንቃቄ ክንገብረሉ ዘለና ማለት እዩ። እዚ ኩሉ ተዛረብናዮ እውን ኣብ ምንታይ ጌና ኣይበጻሕናን ኣለና? ኣብታ ፈርዲ ናይ ሰላት ኣይበጻሕናን። ቅድሚ ፈርዲ ዘሎ ኩነታት እቲ ክትዳለዎ ዘለካ ብዙሕ ነገራት እውን ኣሎ። ሓደ ካብቲ ምድላዋት ንፈርዲ እውን ሱና ኣለና ማለት እዩ። ብፍላይ እዚ ሱና ቀብልያ ምስጋድ ነታ ፈርዲ ትሰግዳ ዘለኻ ዝያዳ እንታይ እዩ ዝገብረልካ ማለት እዩ? ጠማእኒና እዩ ድህበካ። ቅድሚ ወቕቲ ኣቐዲምካ መጺኻ ሰላት ግዜኡ ኣብቲ ኣክንዲ መጨረሻ ትሰግዶ ጌና እዝን ምስ በለ ሽዑ ውዱእካ ጌርካ፣ ከምኡ ድማ ሱናኻ ሰጊድካ፣ ኢማም ስጋብ ኢቃማ ዝገብር ኮፍ ኢልካ ክትጽበይ ከለኻ፣ ናብ ሰላት ንክትኣቱ ከለኻ ብኽሹዕ ክትኣቱ ኢኻ ማለት እዩ። ጠማእኒና ጌርካ ትኣቱ። እሞ ሓደ እውን ካብቲ ናይ ሰላት ክንጥንቀቐሉ፣ ከምኡ ድማ ክንሕልዎ፣ ክንከታተሎ ዘለና፣ ብጀካ እቲ ፈርዲ ንሰግዶ ሰላት ተጠውዕ ኣለና ማለት እዩ። ሰላት ናፊላ። ወልሙራዱ ብተጠውዕ ኩሉ ጣዓትን ለይሰት ቢዋጅባ። ኩሉ ረቢ ዝፈትዎ ዝረድዮ ዝኾነ ብጀካ እቲ ዋጅብ እንታይ ይበሃል? ተጠውዕ ይበሃል ማለት እዩ። ሊኣነክ ተተጠዋዕ ብድሌትካ ትገብሮ ማለት እዩ። ብድሌትካ ዋጅብ ደይኮነ ደይትሕተቶ ኣብ ቅድሚ ረቢ ኣይሰገድካዮን ተባሂልካ ደይትቕጽዓሉ ሱናታት ኣለና። እዚ ሱናታት እዚ ብዙሕ ኣጅሪ ንኸስበሉ እዩ። እኳ ደኣ ነታ ሰላትና ፈርዲ እውን እንተ ደኣ ጉድለት ተረኺብዋ እውን ንዕኡ እውን እንታይ ንገብረሉ ማለት እዩ? ንመልኣሉ ማለት እዩ። ሰላት ተጠውዕ ሱናታት ማለት እዩ። ጥብዓን ተጠውዕ ሱና ምስጋድ ኣፍደል ቁሩባት እዩ። እቲ ዝበለጸ ናብ ረቢ ዘቀራርበካ ድሕሪ ጅሃድ ፊ ሰቢልላህ፣ ከምኡውን ድሕሪ ጠለብ ልዕልም። ጠለብ ልዕልም ዓብዪ ኣጅሪ እዩ ዘለዎ። ብድሕሪኡ ካብቲ ፍቱው ዝኾነ ከይተገደድካዮ ከለኻ ግዴታ ስለ ዝኾነ ዘይኮንካስ ባዕልኻ ብድልየትካ ትሰግዶ ናብ ረቢ ዘቀራርበካ ሱናታት ኣሎ። እዚ ብዙሕ ኣጅሪ ዘለዎ እዩ ማለት እዩ። እዚ ሰላት ተጠውዕ እዚ ኣነቢ ዓለይሂ ሰላቱ ወሰላም ሙዳወማ ገይሮምሉ፣ ያዕኒ ኣብ ህይወቶም ብምሉኡ ዘየቋርፅዎ ዝነበሩ ሱናታት እዩ። لمداومة النبي صلى الله عليه وسلم على التقرب إلى ربه بنوافل الصلوات። ሱናታት እንዳሰገድካ ናብ ረቢ ትቐርበሉ ማለት እዩ። ሓዲስ ኣቢ ሁረይራ ኣለና፣ ሓዲስ ሰሒሕ፣ أخرجه البغوي وصححه الألباني። እንታይ ይብል እዚ ሓዲስ እዚ? إن الله تعالى قال من عادى لي وليا فقد آذنته بالحرب። ነቲ መንገዲ ረቢ ዝሓዘ፣ ኣብ ተቕዋ ናይ ረቢ ዘሎ፣ ኣብ ጣዓ ናይ ረቢ ዘሎ፣ ወሊ ናይ ረቢ ዝበሃል ንዕኡ ድጻረር ሰብ فقد آذنته بالحرب፣ ያዕኒ እዕላን ገይሩ ኣሎ፣ ልክዕ ኣዋጅ ከም ድገበረ ምስ ረቢ ይዋጋእ ኣሎ ማለት እዩ። ولذلك إن الله تعالى قال من عادى لي وليا فقد آذنته بالحرب። ነቲ ናተይ ባርያይ፣ ነቲ ናተይ መንገዲ ዝሓዘ ሰብ ንዕኡ ድጻረሮ፣ ኣነ ድማኒ ንዕኡ ክጻረሮ እየ ኢሉ ረቡና ዓዘ ወጀል። ነቲ ረቢ ዝሃቦ ድሰግድ፣ ድጸውም፣ መንገዱ ረቢ ዝሓዘ፣ ኣብ ዘየድልዮ ዘይከይድ፣ ቀጥ ኢሉ ኣብ መንገዱ ዝኸይድ ደሎ፣ ነዚ ክትጻረሮ የብልካን። ንዕኡ ኣንጻሩ ክትሰርሕ የብልካን። ብድሕሪኡ እዚ ኣብ ሓዲስ ቁድሲ እዩ። እንታይ ይብል ረቡና ዓዘ ወጀል? وما تقرب إلي عبدي بشيء أحب إلي مما افترضته عليه። እቲ ዝበለጸ ሓደ ባርያ ናብ ረቢ ዝቐረበ ወይ ድማ ዝተፈተወ ዝኸውን፣ ተን ፈርዲ፣ ፈርዲ፣ ፈርዲ ንዓተን ክሕልወን እንከሎ፣ ስያም ፈርዲ ኣለና፣ ሰላት ፈርዲ ኣለና፣ ሓጅ ፈርዲ ኣለና፣ ዑምራ ፈርዲ ኣለና፣ ዘካት ፈርዲ ኣለና። ነዚ ምምላእ እዚ ኩሉ ናብ ረቢ ፍቱው ይገብረካ ማለት እዩ። ደሓር እንታይ ይብል ኣብቲ ሓዲስ? ኣብ ሓዲስ ኣልቁድሲ፣ وما يزال عبدي يتقرب إلي بالنوافل حتى أحبه። እንተ ደኣ ሓደ ባርያ ናይ ረቢ ኩላ ግዜ ሱናታት ደብዝሕ፣ ረካዕተይን ዝሰግድ ጸኒሑ፣ ረካዕተይን ዝሰግድ፣ ነዋፍል ደብዝሕ እንተ ደኣ ኮይኑ፣ እዚ حتى أحبه ኢሉ፣ ኩላ ግዜ ሱናታት ደብዝሕ ናብ ረቢ ዝተፈተወ እዩ ዝኸውን ማለት እዩ። እምበኣሪ እዚ ሱናታት እዚ እንሰግዶ ቅድሚ ሰላት ድዩ፣ ድሕሪ ሰላት ድዩ፣ ኣብ ለይቲ ተሲእካ ድዩ፣ ከም ሰላት ዱሓ ድዩ፣ ኩሉ እቲ ነዋፍል ክመጸና እዩ። እዚ ዓይነት እዚ ኣከታቲልካ ምስጋድ መሓባ ናይ ረቢ ተጥሪ ማለት እዩ። ولذلك ኣነቢ ዓለይሂ ሰላቱ ወሰላም ሙዳወማ ዝገበሩሉ ነይሩ፣ ደይቋርጽዎ ሱናታት። ነዚኤን ኣየኖት እየን ኢልካ ፈሊጥካ ንዐአን ከምታ ነቢ ዓለይሂ ሰላቱ ወሰላም ዝሰግድወን ዝነበሩ ምስጋድ ኣብ መሓበቱላሂ ዓዘ ወጀል የብጽሓካ ማለት እዩ። እዘን ኣብቲ ፈርዲ ጥራሕ ዘይኮንና ዝያዳ ኣተኩሮ ንገብር፣ ምስቲ ፈርዲ ኣተኩሮ ንገብሮ ዘለና ሱናታት ኣለና። ብቕድሚ ፈርዲ ድመጽእ፣ ብድሕሪ ፈርዲ ድመጽእ፣ ነዚ ድማ ዝያዳ ክንግደሰሉን ኣብ ተግባር ከነውዕሎን ኣለና። وقد شرع صلى الله عليه وسلم، وقد شرع سبحانه وتعالى، ኣላሁ ስብሓንሁ ወተዓላ ሸርዒ ዝገበረልና፣ ዘፍቀደልና፣ ከምኡ ድማ ድኣዘዘና፣ ፍቱው ዝኾነ ናብኡ ሱናታት ኣሎ። እዚ እንታይ እዩ? رحمة بعباده፣ ረብል ዓለሚን ክርሕመና ስለ ዝደለየ እዩ። ሱናታት ኣብዚሑልና ደሎ ራሕማ ናይ ረቢ ምእንቲ ክበዝሕ ማለት እዩ። لأنه ኩለማ ሰጊድካ፣ ኩለማ ረክዓቴን ትሰግዳ፣ ናብ ረቢ ክንዲ ምንታይ ተቀራርበካ ኣላ ማለት እዩ። ኢዘን እዚ ሱናታት እዚ ምብዝሑ፣ ከምኡ ድማ ንከታቲልካ ምስጋድ ናብ ረቢ ዘቀራርብ እዩ። ኢንሻኣላህ ብዛዕባ እዚ ናይ ሱናታት ዝምልከት እውን ኣብ ድመጽእ ትሕዝቶና ክንርኢ ኢና። ونسأل الله عز وجل أن يوفقنا لما فيه الخير والصلاح. وصلى الله وسلم على نبينا محمد.